ኣብዚ ዝሓለፈ ክልተ ዓመታት ውግእ መኸተ ኣንጻር ወያነ ኣብ ዝገበርናሉ ዝተመሃርናዮ ነገር ኣለና። ዓለም ናታ ሕግታት ኣለዋ፣ ዓለም ናታ ኣካይዳ ኣለዋ፣ ዓለም ናታ ጠባይ ኣለዋ። ንሕና ኤርትራውያን ናይ እንዳማትና ኣይደለናን። እንተኾነ ግን ኣብዚ ምስ ወያነ ንገብሮ ዝነበርና መኸተ ዳርጋ ኣዕሩኽቲ ኣይነበሩናን እንተበልና ዝጋነን ኣይኮነን። ስለዚ ሕሳብና ክንገብር ኣለና። ኣብዚ ዓለም እዚ ንበይንና ተነጺልና ክንነብር ስለ ዘይንኽእል፣ ዓለም ከመይ እያ ትኸይድ? ንዓለም ከነሐጉስ ኢልና ጥራይ ዘይኮነ፣ ንዓና ዝጠቕመና ነገራት፣ ዓለም ከኣ ትደልዮ ነገራት እንታይ እዩ ፈሊጥና፣ ኣዛኒቕና ክንከይድ ዘለና ምዃንና ዝተመሃርና ይመስለኒ። እዚ ሕጂ ከልዕለልኩም ጸናሕኩ ብዛዕባ ናይ ኮንስቲቱሽን ንዓና ብቐንዱ ስለ ዘድልየና፣ ኣካይዳና ገምጊምና ከነጽፍፍ ስለ ዘለና፣ ብመሰረቱ እውን ዴሞክራሲያዊት ኤርትራ ንምህናጽ ዘለና ድልየት ዘገድዶ ስለ ዝኾነ ኢና ንገብር ምርጫታትና። እንተኾነ ግን ንዓለም እውን ሓደ ኣገዳሲ መልእኽቲ እዩ። ምኽንያቱ ዓለም ሎሚ ጥዕይትን ዘይጥዕይትን፣ ደሞክራሲያዊትን ዘይደሞክራሲያዊትን ንዓና ትውርዝየልና እያ። ቅዋማዊ መንግስቲ የብላን ኤርትራ ትብል እያ። ንሕና ኤርትራውያን ከምኡ ስለ ዝበሉ እሞ ንዖም ከነሐጉስ ኢልና ዘይኮንና፣ ብቐደሙ ናትና ጉዳይ ናትና ውራይ ስለ ዝኾነ፣ ንዘይተወሰነ ግዜ ከኣ ከነደናጉዮ ስለ ዘይብልና፣ ናይ ህዝቢ ተሳትፎ ኣብ ምምሕዳሩ ኣብ መንግስቱ ከነረጋግጽ ስለ ዘለና፣ ናትና ጉዳይ እዩ ክንገብሮ ኢና። ብኸምኡ ብምግባርና ግን ንዓለም ድማ መልእኽቲ ከነመሓላልፈላ ኢና። እዚ መልእኽቲ እዚ ድማ ንምስልና ከም ዘመሓይሾ ኣይጠራጠርን። ስለዚ እምበኣር ብድሕሪ ሕጂ ዝጽበየና ነዚ ናይ ሰላም ዝርርብ ደሓን ብጎቦ ዓይንና ዋላ ክንከታተሎ ንኽእል ኢና። ናይ ዓቃብ ሰላም ሰራዊት እንድሕር ኣብ መሬት ኤርትራ ኣትዩ ክንቀስን ንኽእል ኢና። ነቲ ካልእ ጉዳያትና ብኳርታ ክንከዶ ኣለና።